ዛንታ ሄለን። ሕሉፍ ህይወታ ክትዝክር እንከላ፣ ኣብ ሓደ ዓሚቝ ስምዒት ኣትያ ንድሕሪት ተመሊሳ እያ እተስተንትን። ብፍላይ ኣብ ውላድ ዝነበራ ባህጊ መዳርግቲ ኣይነበሮን። ወትሩ ምስ ዕድላ እናመራረት እያ ትነብር ነይራ። ካብ ትምኒታን ባህጋን ድሕር ኢላ ኣይትፈልጥን። ጸሎት ካብ ምብጻሕ እውን ከምኡ። ብፍላይ ኣብዘን 27 ዓመታት። ዕድመ ቀሊል ነገር ኣይኮነን፣ ብተብተብ ዝሓልፍ ዕምሪ። ዋላ እኳ ዝተፈላለየ ተመክሮ ክትሕልፍ ኣገዳሲ ባእታ ናይ ህይወት እንተኾነ፣ ምስቲ ዘለካ ጥዕና ሕጉስ ህይወት ግን ኣይዳረግን እዩ። ይኹን እምበር፣ ተፈጥሮ ጥንቅቕቲ እያ። ከምኡ ኮይና እያ ተፈጢራ ድማ እያ ትብል። ምናልባት ከምኡ ምዃና ካብ ዓባያ ዝወረሰቶ ባህሪ ምዃኑ ኣዲኣ ዘዘንተወትላ እዩ ነይሩ። ቁመታ እንተወሓደ 1 ሜትሮን 78 ሴንቲሜተር ኣቢሉ ይኸውን። ቅርጺ ኣካላታ ብክኢላ ተጸራሪቡ ዝተጸረበ ልምሉም ስየ እዩ ዝመስል። ብኹልንትንኡ ንጓል ሄዋን ዝተዋህበ መሳጢ መልክዕ ኣለዋ። ልዕሊ ዝኾነ፣ እቲ ፍሕሹው ኣቀራርባኣን ትሕትናን፣ እቲ እንዳሓደረ ዝኹላዕ ሕብሪ ፍረ ገጻን ንኽትፈትዎ ሓጊዝዋ እዩ። ከምኡ ገይራ ኸኣ ንዕብዳን ዘስተማቕረ የለን። ከም ሕሱብ እያ ዓቢዳን ተጸሊላን። ኣብዚ ናይ ዕድመ ግዜኣን ዝተፈላለዩ ዘይፈለጠቶምን ወዲ ተባዕታይ ዳርጋ ኣይነበረን። ምስ ኩላቶም ዝፈለጠቶም ከኣ ዜራ እያ፣ እንትርፎ ውሱናትን ውሑዳትን። ኣብ ከምዚ ህይወት እንከላ እያ እምበኣር ሌላ ፈጢራ። ምስተን ለይቲ መሳርሕታ ኮይና ኣብ ፈቐዶ ጎደናታት ኣስመራ ዕንክሊል ትብላ። ሓደ ግዜ ምስተን መሓዙታ ድሕሪ ምምሳይ ናብ ሓደ ለይታዊ ትልሂት ኣትየን። ዝሑል ቢራ እናሰተያ እንከለዋ ሓደ ወዲ ክኣቱ ረኣያ። ጠላሕ ግዲ ኢልዋ ድማ ቀው ኢላ ረኣየቶ። ኣከዳድንኡ፣ ኣብ ክሳዱን ኢዱን ገይርዎ ዝነበረ ወርቂ ካልእ መጋየጺ ነገራትን ከይሰሓባ ኣይተረፈን። ኩሉ ነገሩ ሪኣ ካብ ወጻኢ ሃገር ከም ዝመጸ ገሚታቶ። ብግምታ ርግጸኛ ኮይና ድማ ንኽትፈልጦ ተዳለወት። ዋላ እኳ ካብዚኣቶም ዓይነት ሰባት ክርኢ እንከላ ንሳን ብጾታን ሃነፍነፍ ምባል ኣመለን እንተኾነ፣ ከም ሽዑ ጌራ ግን ኣቓልቦ ኣይሃበቶን። ሓሲባ፣ እንተ ምስኣ ዝነበራ ከይቅድማኣ ክትቅድመን ከም ዘለዋ ሓሰበት። ሓሳባ ክተተግብር ብቐጥታ ናብ ዓይኒ ምድሪ ኣትያ ኣምሪሓ። መጋየጺ ነገራት ኣውጺኣ ተኾሓሒላን ተቐባቢኣን ጨና መና ወሳሲኻ ናብ መሓዙታ ተመልሰት። እቲ ጋሻ ዝመስል መንእሰይ ጸጋብርሃን ጎይትኦም። እቲ ጋሻ መንእሰይ። ሓባይብና ምሳና ኣለኹም። እዚ ከንብቦ ዝጸናሕኩም ብመንእሰይ ስነ ጥበባዊ ጋዜጠኛ፣ ጸሓፊ፣ ደራሲ፣ ናይ ቀደም ዓርከይን መተዓብየይን ዛንታ ሄለን ትብል ዝጸሓፋ ካብኣ እየ ከንብበልኩም ጸኒሐ። ርዱእ እዩ። ሄለን መን እያ? ዛንታኣ ኸ እንታይ እዩ? ዛንታ ሄለን ተዛሪብና ነርና ኣብቲ ቅድሚ ሕጂ። ቀዳመይቲ መጽሓፈይ ኣብ 2005 እዛ ኣይወድኻን እዩ ትብል ምስ ሰራሕኩ፣ ብድሕሪኡ ድማ ናብዛ ዛንታ ሄለን ትብል መጽሓፍ እየ ኣትየ። ዛንታ ሄለን ኣብ ሓቀኛ ዛንታ ዝተመርኮሰት መጽሓፍ ኮይና፣ ንሓንቲ ኣብ ምንዝርና፣ ኣብ ስራሕ ምንዝርና ዝተዋፈረት ጓል ኣንስተይቲ እሞ ኣብ መወዳእታ ዕድሚኣን ግዜኣን ጉልበታን ብዘይ ፍረ ናይ ዝበጽሐት ተዘንቱ። ተዘንቱ ሓቀኛ ዛንታ እያ። ሄለን ንመስተ፣ ምስ ብዙሓት ኣወዳት ምዛር፣ ካብትን ካብትን ገንዘብ ረኺብካ ኣብ መስተ ምውዓል፣ እዚ ህይወት እዚ ዝነበራ እያ። ኣብ መወዳእታ ናይ ኩሉ ድምር ውፅኢት ድማ እቲ ግዜ ኣይተማሃረትሉ፣ ኣይወለደትሉ፣ ገለ ናብ ከቢድ ጸገም ተሸሚማ። ናይዚኣ ታሪኽ ኣይ ኣስመራ እየ ዝፈልጣ ነይረ፣ ደሓር ናብ ደቀምሓረ ከይዳ። እቲ ታሪኽ እቲ ምስ ኣዕለለትኒ ድማ ኣብቲ መእተዊ እውን ገሊጸዮ ኣለኹ፣ ነቲ ሰብ ክመሃረሉ ብምባል ኣብ 2010 እየ ኣሃ፣ የሕቲመ ሕጂ ዘርጊሐ። እቲ ጥረ ነገር ወይ እቲ ዛንታ ሓቀኛ ባዕላ ድያ መጺኣ ኣዕሊላትካ ወይስ በጋጣሚ? ሕጂ እንታይ ኣሎ መስለካ፣ ኣጋጣሚታት ዝፈጥሮ ነገራት ኣሎ። ኣብቲ መእተዊ ግን በጋጣሚ ተራኺብና ኢለ እውን ገሊጸ ኣለኹ። እቲ ታሪኽ ምስ ነገረት እሞ እዚ ታሪኽ እዚስ ዘይሰርሖ ምስ በልኳ፣ የስ ኢላትኒ። ሕጂ እንታይ እዩ፣ እቲ ንእስነት ዘይምኖ መስለና። እቲ ግዜ ዘይከይድ መስለና። ግን ኩሉ ግዜ፣ ግዜ ከያዳ እዩ። እንዳተሓንበበ እዩ ዝኸይድ። ኣብታ ግዜ እቲኣ እንታይ ኣፍሪኻ፣ እንታይ ሰሪሕካ፣ እንታይ ተማሂርካ እዩ እቲ ፖይንት። እንድሕር ኣብ ዕብዳን፣ ኣብ ምንዝርና፣ ኣብ ሕማቕ ነገራት ኣውዒልካዮ እቲ ግዜስ ተወዲኣ እዩ። ይኸይድ እዩ። እወ። ሕጂ እዚ ኣጋጣሚ ምስ ተራኸብናስ ደቂ ኣንስትዮ ካባይ ክመሃራ ክኽእላ ኣለወን። ከምዚ ኣነ እውን ከምኡ እየ ነይረ። ደሓር ግን ናብ ዘየድሊ ነገራት ምስ ኣኣዝኹ መኣዝነይ ስሒተ ከይደ። ሕጂ ካባይ ክመሃራ እንድሕር ኮይነን ድማ እቲ ምንዝርና፣ እቲ መስተ፣ እቲ ካብ ገዛኻን ካብ ገለመሌኻን ብዓብዩ ግዜኻ ዘይምጥቃም ካብ ታሪኸይ ክመሃራ ስለ ዘለዋ ኣጋጣሚ ምስ ተራኸብና ስርሐ ምስ በለት፣ ባይዘወይ ክልተ ሰለስተ ወርሒ መዓልታዊ እንዳተራኸብና ኮፍ ኢልና እንዳዓለልና ኣብሲልና ኢና ናብ ዛንታ መጽሓፍ ቀይርያ ማለት እዩ። እዚኣ እውን ነብሳ ዝኸኣለት ናታ ሕላገት ዓሸራ ኣብ ኣስመራ ዝሓደገት መጽሓፍ ምዃና ከምቲ ዝበልኩኻ ኣይደጋግመልካን እየ፣ ብዙሕ ስለ ዝሓተትኩ ብዛዕባኻ ነጊሮምኒ። ግን ሓንቲ ጽብቕቲ ትብል ኣብዚ ሓንቲ ዘምጻኻያ ፍልስፍና ካብዚ ወጻኢ ማለት ካብዚ ክነዕልሎ ዝጸናሕና ግዜን ጓልን እዩ። At the end ናይቲ ዛንታ እቲ ግዜ ንወዲ፣ ንሰብኣይ፣ ንኣረጊት፣ ንዝኾነ ግዜ፣ ግዜ ግን ኣብ ስደት ስለ ዘለና ብዙሓት ደቂ ኣንስትዮ ነቲ ግዜ ብግቡእ ንኽጥቀማሉ ኣብ ናይ ውልቀን ልክዕ ከምዚ ናይዚ ሄለን ዛንታ እቲ ዕድመ ዝሓልፈን ብዙሓት ኣሕዋትና እየን። እንታይ ክትብለን ትኽእል በዚ ኣጋጣሚ? እወ፣ ጽብቕቲ ሕቶ ኢኻ ኣምጺኻዮ ዘለኻ። ገንዘብ ተምጽኦ ኢኻ። ያ። ብዙሕ ነገር ኣብ ዓለም ደሊኻ ክተምጽኦ ትኽእል ነገር የለን። ክልተ ነገር ግን ከተምጽአን ዘይትኽእል ኣለዋ። እሳ ድማ ነብስኻ ምስ ሓለፈት ወይ ከዓ ምስ ሞትካን ግዜኻ ምስ ሓለፈን ድማ። ትማሊ እንተ ነርካ ጽባሕ ኣለኻ፣ ድሕሪ ጽባሕ እቲ ግዜ ስቕ ኢሉ እዩ ዝቕጽል። ነይሩን ክህልውን ድማ። ናይ ዕድመ ሰብ ድማ ምስኡ እዩ ዝጓዓዝ። ሕጂ ኣብዛ ግዜ እዚኣ ብፍላይ ደቂ ኣንስትዮ መጀመርያ ሓደ ንጹር ዕላማ፣ ካበይ ጀሚርካ ኣበይ ክበጽሕ። እዚ መስተ እንተ ነይሩ ዘለኣለም ክህሉ እዩ። ኣብቲ ስኻ ዝፈለጥካሉ፣ ኣብቲ ስኻ ዝደለኻዮ እዋን እንድሕር ኣብቲ ዝብጻሕ በጺሕካስ ክትረኽቦ ትኽእል ኢኻ። እቲ ምዝዋር፣ እቲ ገለገለ እውን ክትረኽቦ ትኽእል ኢኻ። ግን ዕድላት እውን ሓንሳብ ሓንሳብ ትህድሞም ኢኻ። ገለ ዓቢ ዕድል ኣጋጥመካ እሞ ተዘይተጠቒምካሉ ህልም ምብል። ሕጂ ኣነ ክብሎ ዝደሊ፣ እቲ ግዜ፣ እቲ ምስትውዓል፣ ብዓቢኡ እቲ መስተን ካብ ምስ መስተ ዝተኣሳሰሩ ነገራት፣ ድሕሪኡ ዝስዕቡ ነገራትን እልይ ኣቢልካ እንተኸይድካስ ኣብ ዓለም ተዓዋቲ ክትከውን ትኽእል ኢኻ ዝብል ግምት ኣለኒ። ሕጂ ብዚ ስደት ከም ምህላውና ብዙሕ ነገር የስተውዕል ጥምት እየ። እንታይ እዩ እቲ ግዜ ክትጥቀም ኣለካ፣ ትምህርቲ ከተንብበሉን ክትፈልጠሉን ክትመሃረሉን ክትክእል ኣለካ። ብዓቢኡ ድማ ዓቕልን መደብን ክህልወካ ክኽእል ኣለዎ። ያ፣ ጽብቕቲ እታ ሕቶ፣ ብጉሉሕ ንጓል ኣንስተይቲ እየ ኣምፅያ ነይረ፣ ኣብዚ ብዛዕባኣ ስለ ትዛረብ ማለት እዩ። ብሓፈሽኡ ግን ኩሉ ሰብ ግዜኡ ክጥቀመሉ ኣለዎ። ግዜ ሲ እንታይ እዮም ዝብሉ? ከምዚ ከማኻ ለባማት ወሓይዝ እዩ፣ ካልኣይ ኣይምለስን እዩ፣ ሱቕ ኢሉ እዩ ዝኸይድ ይብሎ። እቲ ኣነ ምሳኻ ኮይነ ዘጥፋእኮ ገንዘብ ከ ገንዘብ ኣይኮነን ማለት ድዩ? ኣሃ፣ ብናትኪ ኣዘራርባ ወረቐት እዩ። ሓጨጨ ንሱ ብጊድኡ። ግን እቲ ቃላት ካበይ ኢኻ ተነዳድቖ? ማሲ ተኣስሮ ኢኻ፣ ክተንብቦ ከለኻ ሲ መቐረት ይህብ። ናይ ገዛእ ርእሱ ቶናሊቲ ኣለዎ ብኣርቲ ኣገላልጻ። ካበይ እዩ፣ ካበይ ኢኻ ትሰፍዮም ዘለኻ? ሕጂ ውህሉል ተመክሮ እዮም ዝበልካ። ውህሉል ተመክሮ፣ ካልኣይ ድማ ምንባብ። ብጣዕሚ እየ ዘንብብ። ዘየንበብክዎ ናይ ትግርኛ መጽሓፍቲ የለን። ገለ ገለ ድማ መወከሲ ዝጥቀመሎም ነገራት ኣለዉ። ሕጂ ዕጫ ሓወይ ዕድለኛ ኢና። ዕድለኛ ዘብለን ድማ ብዙሕ ነገር ኣሎ። መጽሓፍቲ ብዙሕ ሰብ ይንቢቦ። ተፈታዊ ድማ ጽሑፈይ፣ ብፍላይ ኣብ መንእሰያት ተፈታዊ። ሕጂ እንታይ ክገብር ፍትን መስለካ? እንድሕር ሓንሳብ ኣብ ልቢ ኣንበብቲ ኣቲኻ፣ ገለ ነገር ክትገብር ኣለካ። ገለ። ሕጂ ኣነ ተወዳደርቲ ኣለዉኒ። ንዖም ክስዕር ድማ ወትሪ እየ ዝጽዕር። እስዕሮም እየ ድማ፣ ስዒረዮም እየ ድማ። እቲ ምስ መን ኢኻ ትወዳደር ንዝብል ድማ ምስ ነብሰይ እየ ዝወዳደር። እቶም ዝወዳደሮም ሳት ኩሎም ውሽጢ እዮም ዘለዉ። ምስ ነብሰይ እየ ዝወዳደር ኣነ። ንዝኾነ ስነጥበባዊ ክወዳደሮ ኣይደልን እየ። ጸጋ ብርሃን ቀዳመይቲ መጽሓፉ ከመይ ነይራ? ካልኣይቲ መጽሓፉ ከመይ ኣላ? ሳልሰይቲ ካብ መዓልቲ ናብ መዓልቲ ምቅያር እንድሕር እንዳገበርኩ ኣለኹ ከይደ ይዕወት ኣለኹ ማለት እዩ። ሕጂ ውድድረይ ምስ ነብሰይ እዩ። ሕጂ ኣብዚ እንድሕር ተወዳዲረ ምስ ነብሰይ ካብ ትማሊ ንጽባሕ ጽቡቕ ስራሕ ክሰርሕ ኮይነ እንታይ እየ ዝገብር መስለካ? ነገራት እንዳኣከብኩ ሓድሽ ነገር ኣብ ምምጻእ፣ ሓድሽ ነገር ኣብ ምምሃዝ እየ ዝነጥፍ። ሕጂ እቲ ናተይ ውህሉል ተመክሮ እዩ። ሰባት ምሕታት ኣሎ። ብዓቢኡ መወከሲታት እናፈተሽኩ እየ ዝሰርሖ። ካልኣይ እንታይ ክህሉ ኣለዎ ምሰካ ሓንሳብ ድማ እዚ ሆቢ እዚ እንታይ እዩ እዚ ታሽሙ ክህልወካ ኣሎ። ካብ ውሽጥኻስ ክብገስ ክኽእል ኣለዎ። ስምዒት፣ እዎ፣ ድሌት ክህልወካ ኣለዎ። እዚ እንድሕር ሃልዩ፣ ድሌት እንድሕር ሃልዩ ድማ ከይፈተኻ ናተይ ኢልካ ስለ ትሕዞ ትሰርሐሉ ኢኻ። ርኢ እንዶ ኣየባተኽኩን እኮ መጽሓፍ ምስ ጀመርኩ ሓንሳብ ኣየባተኽኩን። እንታይ እዩ? ሞያ እዩ፣ ስርሐይ እዩ፣ እሱ እዩ ኩሉ ነገር ንዓይ። በዚ ምኽንያት እዚ ናተይ ኢለ ስለ ዝሕዞስ ተገዲሰ ስለ ዝሰርሐሉ ጥራሕ እዩ። ብትኽክል፣ ጽቡቕ ኣምጺኻ። ከምቲ ኣነ ንስኻን ንፋለጦ፣ እቲ መንገዲ ትኸዶ ነበርካ ሓደ መንገዲ፣ ኣይከድካን ናብ ካልእ። ማሲ ጸጋ ብርሃን ዘይኣተኻዮ ኣብ ጥበብ መንገዲ ዝኸፈልካዮ ዋጋ ኣሎ። ኩሎም እቶም ጀምዓ፣ እቶም ንጽውዖም ነበርና ዓንተው ይብል፣ ንሳ እያ እታ መንገዶም ከይዶም በብወገኖም ብግጥሚ፣ ብድርሰት፣ ተዓዊቶም። እዚ ናትካ ኸኣ ከምኡ ምዃኑ ይርድአኒ። እንታይ ከምጽእ ደልየ? ዳርጋ መብዛሕትአን እተን መጻሕፍቲ ኣብ ማሕበራዊ ህይወት ዝተመርኮሳ እየን። ፐርሰናሊ ንዓኻ ኣይኮንኩን ክብለካ ደልየ፣ ግን ብሓፈሽኡ ዋላ ኣብ ፊልም ዓለም ኣብቲ ናይ ዓድና እቲ ኩርናዕ ኣጠማምታና ሲ ሓደ ዓይነት እዩ። ዛንታ እዩ። እቲ ዛንታ ኸኣ ካብቶም ሕብረተሰብ ዝተወልዱ ወይ ካብኦም ነምጾም ፈጠራዊ ጽሑፍ የለን። ንሪኦ ኩርናዕ ሲ ወይ እውን ነቶም ዛንታታት ናይ ጸጋ ብርሃን ሲ ብሃይማኖት ደረጃ ንምንታይ ኣነ ከም ኣርቲስት ዘይሪኦ? እቲ ካራክተር የባል ሲ ገልቢጠ ብፍልስፍና ዓይኒ ብሃገራውነት ምሽ ሓቀይ ብጠፈር ከምኡስ ንምንታይ? ሕጂ ከም ጸሓፊ ግን ፐርሰናል ናባኻ ክወስዶ ንምንታይ ኣብኡ ተሓጺሩ እቲ ዛንታ? እወ፣ ሕጂ ቅጫ ሓወይ ከምዚ እንታይ ምበልኩ፣ ዘይፍተን ኣይኮነን እኮ፣ ንፍትን ኢና። ግን ኣነ ሓንሳብ እንታይ ይመስለካ፣ እቲ መጽሓፍተይ ክሪኦ ከለኹ ስወ፣ ግን ድማ እቲ ኣብ ከባቢና ዘሎ ነገራት ክትገልጾ ትደሊ። ክትገልጾ ጥራሕ እውን ኣይኮነን፣ እቲ ዘሎ ሕልኽላኻት ናይቲ ሰብ ከተውጽኦ ትደሊ። እቲ ናይ ህይወት ኣጋጣሚታትን መሰናኽሉን ዓወቱን ውድቀቱን ነቲ ሰብ ክትምህረሉ ትደሊ። ሕጂ ቀዳምነት ክንቦ፣ ኣነ ብውልቀይ ቀዳምነት ክቦ ዝደሊ ነገራት ስለ ዘሎ እዩ። ግን ድማ ኣብ 2012 ቀዳመይቲ ኮይና ተሸለመት ሓጻር ዛንታ ኣለሃኒ። ሕጂ ኣብኡ ቶታሊ ፍልስፍና እዩ። ሚንስ ገንዘብ ህይወት እያ ትብል። ቁሩብ ሕጽር ኣቢለ ክገልጻ። ንገረኒ፣ እወ፣ ሕጂ ንገረኒ። እሳ ከማ እንታይ ኣሐጒሳኒ፣ ምሽላማ ጥራሕ ኣይኮነን ሕጂ ብተደጋጋሚ፣ እዚ መን እዩ ወደይ፣ ሓደ ጋዜጠኛ ናይ ድምፂ ሓፋሽ ኣንቢቡ ኣብ ድምፂ ሓፋሽ ብተደጋጋሚ። ሕጂ ክስምዓ ከላ ዋላ ከምዚ ከተንብቦ ከለኻ ገለስ ከምዚ ካልእ ዓይነት ይቕየረካ። እንታይ እዩ፣ እዚኣ እውን ንብዙሕ ሰብ ክትምህሮ ትኽእል እያ ኢለ ስለ ዝኣምን። እቲ ወዲ፣ እቲ ሰብ፣ ኣብ ዓለምስ ገንዘብ እዩ ህይወት፣ ካልኦት ሓንቲ እዩ ዝብል። እቶም ካልኦት ድማ ፍልጠት እዩ ገለ እዮም ዝብሉ። ንሰብ ኣይሕግዝ፣ ፈታዊ ነብሱ፣ ካብ ህዝቡ ይሰርቕ፣ ካብ ህዝቡ ይዕምፅ፣ እንዳረገፀ ሰብ ይኸይድ። ኣብ መወዳእታ ሞይቱ። ምስ ሞተ ኣብ ሓደ ከምዚ ሕልኽልኽ ዝበለ ዘይንቡር ሰባት ረኺቡ። ኣብ መንጎቶም ሕልኽልኽ ዝበሉ ሰባት፣ ኣሸገርቲ ሰባት ድማ ሓንቲ ሰበይቲ ረኺብዋ፣ ጽብቕቲ ሰበይቲ። ሽዑስ መን ኢኺ ንስኺ ምስ በላ፣ ልእልቲ ዲያና ኢላ። ልእልቲ ዲያና፣ ልእልቲ ዲያና፣ ጓል ኣባሻውል ዲኺ ጓል ማይ ተመናይ? እንታይ ኢላቶ ሽዑ፣ ግዜኻ ኣብ ፍልጠት፣ ኣብ ትምህርቲ፣ ገለ ስለ ዘየውዓልካ ኢኻ እምበር ንዓይስ ምፈለጥካኒ ነይርካ። እንታይ ትርድእኒ ኣላ? ሕጂ ሓወይ ኣይተማሃረን ገለ እምበር ልእልቲ ዲያናስ ፍልጥቲ ሰብ እያ። ሽዑ እንታይ ኢልዋ? በቲ ግን ሕጉሳት ሰባት ርኢ ኣለኹ። እቲ ቆቢዕ ገይሩ ዘሎ መን እዩ? የማነ ገብረሚካኤል ባርያ እዩ። እቲ ኩዕሶ ሒዙ ዘሎ ኸ? ዮሃንስ ዘሚካኤል እዩ። እሞ ናብኦም ክኸይድ። እሶም ንገንዘብ ኣይኮኑን፣ ንታሪኽ ሰሪሖም፣ ብዙሓት ሰባት ሓጊዞም፣ ጽቡቕ ስራሕ ሰሪሖም ስለ ዝመጹ፣ እሶም ቦታኦም እዮም ዘለዉ። ንስኻ ድማ ኣብዚ ሕልኽልኽ ዝበለ ቦታ ኢኻ ዘለኻ። ሕጂ እንታይ ክብለካ ደልየ፣ ክንተሓጋገዝ ኣለና። ሓደ ቁሱን ህይወት፣ ዋላ ድሕሪ ምሕላፍናስ፣ ሓደ ቁሱን ህይወት። እዚ ሕጂ ብፍልስፍና ገይረ፣ ኣብኡ ብዙሓት ካራክተራት ኣለዉ። ኣንጭዋ ገለ ገለ ትዛረብ፣ ገለ ኣብኡ ብዙሕ ነገር እሳ ተሸሊማ ነይራ። ሕጂ ኣብኡ እውን ትኣቱ ኢኻ። ካልኣይ፣ ኩነታት እውን ንጸልወካ። እንታይ ኩነታት ጸልወካ ምሰካ፣ ናብ ፍልስፍና፣ ናብ ገለ ኣብ ትኸደሉ፣ እቲ ህዝቢ ሓንሳብ ኣይርደእካን። ኣይርደእካን። ሕጂ በዚ እሞ ተማዕብሎ፣ ብድሕሪኡ እንዳዓበኻ፣ እንዳዓበኻ ስኻ ትኸይድ፣ እቲ ህዝቢ እውን ምሳኻ እንዳዓበየ ምስ ከደ፣ እንዳቐየርካዮ፣ እንዳለወጥካዮ ትኸይድ። ሕጂ እቲ ህዝቢ ዘየንብብ ኣምጺኻሉ ዝኸፍአ ፍልስፍና እውን ድሓር ውድቀት ገለ ክህሉ ይኽእል። ሕጂ ብብዝሒ ከማን ኣብ ኤርትራ እዚ ናይ ግጥሚ መጽሓፍቲ ዝስርሐሉ ዝነበረ ብዙሕ ሰብ ኣየንብቦን ነይሩ። በጀካ እቲ ምስ ግጥምን ፍቕሪ ግጥምን ዘለዎ። ሕጂ ኣነ እቲ ዝያዳ ጸቒጠስ እዚ እሞ ንስራሕ ብድሕሪኡ ክንዓቢ ንኽእል ኢና እምበር ሓቅኻ ናብ ፍልስፍና ናብ ብዙሕ እወ፣ ሕጂ ከም ቶፒክ ፍልስፍና ንባዕሉ ሓደ ዓውዲ ናይ ህይወት እዩ። ካብቲ ህይወት እዩ ግን፣ እንታይ እዩ መጽናዕታዊ ዝበዝሐ ብስነ ልቦና እዩ ምሽ ንኣእምሮን ልብን ዝግለጽ። ሕጂ ብቲ ኣእምሮን ልብን ክግለጽ እንከሎ እስኻ ትጽሕፎ ዝበላዕካዮ እዩ ከም ተምልሶ። ኣነ ዝበላዕኩ እስኻ ኣይተምልሶን ኢኻ። ሕጂ ኣብኡ ኣብቲ ዙርያ እቲ ኩርናዕ እቶም ደረስትና ኣብቲ ኩርናዕ ዙርያ ድኽነት ገለ ኣብኡ ጥራይ እሱ እዩ እቲ ናቶም ኪንኡ ርሒቖም ክሓስቡ ስለ ዘይክእሉ እዩ ክወፁ ዘይክእሉ። እታ ቁፅሪ 2 ዘምፀኻያ በቲ ሓደ ዝበልካዮ ይሰማማዓሉ እየ፣ ግን ከም ሰብ ናተይ ውልቃዊ ርእይቶ ግን ኣነ ናይ ግድን ኣይኮንኩን ጸጋ ብርሃን ክጽበየካ። ንምንታይ ኣነ ክገብሮ ዘለኒ ዘይገብር? እቲ ኦዲየንስ ድዩ ክስሕበካ ዘለዎ? ናብኡ ንምጻእ። ብዙሕ ግዜ ኣብዚ ሕጂ ስለ ሕጂ ዘለና ኦዲየንስ ድዩ ንስነ ጥበባዊ ንደራሲ ንገለ ዝስሕቦ ወይስ ክልቲኦም ይጸላለዉ እዮም። ክልቲኦም ለሰይ፣ እዝክር ሓደ ግዜ፣ ኣወል ስዒድ ኣዝያ ፍልስፍናዊት ፊልም ሰሪሑ ነይሩ። ካሜራ ባዶ ባዶ 9 9 ዋላ፣ ያሲን እውን ተዋሲእካላ ነይርካ። እታ ፊልም ትፈልጣ እየ፣ ተሳቲፈ እየ። ናይ ብሓቂ ፍልስፍና። ግን እታ ፊልም ዝርእያ ሰብ ሳኢኑ። እንታይ ዝርእያ ሰብ ሳኢኑ ምስካ? ነቲ ህዝቢ ሓሊፋቶ ከይዳ እታ ፊልም። በየነ ሃይለ እውን፣ ትጽቢት ባህጉ፣ ኖ፣ ዓቢዱ ዶ ትብሎስ ቀደም ወላ ሓደ ሰብ ኣየንበባን። እዚ ኣብ ሜዳ እውን ንዓኣ ዘየድሊ ነገራት ተጻሒፉ ነይሩ። ደሓር ዶክተር ግርማይ ነጋሽ መጺኡ ነታ መጽሓፍ ምስ፣ ኣነ ፈትዋ መዓት እየ ስዒባ። ግን ኳሕኲሖም ኣዘኪሮምና ኢና ኣንቢብናዮ። እምበር ተገዲስካ ናብ ፍልስፍና ከይድካ ገለ። ሕጂ እቲ ህዝቢ እኮ ክስዕቦ ትኽእል ኢኻ። ግን እዚ ክትገብር እንድሕር ኮይንካ ድማ ባይታ ክህልወካ ኣለዎ። ንኣብነት፣ ፋንድ ዝገብር ሰብ መጺኡ ከምዝን ከምዝን ኢሉ ዘዕቢ፣ ዋላ እክብ ኢሉ ብጉሩፕ ተኣኪብኩም ኣብዚ ዓይነት ዓውዲ ከምዚ ዓይነት ስራሕ ወይ ከምዚ ዓይነት ኣካይዳ ወይ ኣብዚ ዓይነት ኣበሃህላታት ስርሑ ዝብል ኣካል እውን ክደፍአና ይኽእል ነይሩ፣ ኣይደፍአናን። ተረዲኡኒ። ኣብ ርእሲ ከምኡ እየ ኣነ ዘምፀልካ ዘለኹ። እሱ ግምት፣ እቲ ቃንዛ፣ እቲ ስቓይ፣ እቲ ድኻም፣ እቲ ድኽነት ኣብ ግምት እቲ ዕላል፣ ሓፈሻዊ ዕላል እዩ። ግን ባዕልኻ እንታይ ኣምፂኻለይ? ናይ በየነ ሃይለ መፅሓፍ ኣምፂኻለይ። ሽዑ ግዜ እታ መፅሓፍ ክሰርሓ እንከሎ ሽዑ እዩ ግን ሕጂ ኣነ ንስኻ ንፅውዖ ኣለና። ካብ ትወፅእ መዓስ ሱሳታት ገለ ዝነበረ ማለት እዩ። ሕጂ ንርግኣት ናትካ ዲኻ ክትሰርሕ ዘለካ ወይ ንጣቕዒት ዲኻ ክትሰርሕ፣ እዚ ይፈላለ። ሰብ ነናቱ ምርጫ እዩ። ንፌም ዝሰርሕ ኣሎ፣ ንማን ዝሰርሕ፣ ምሽ ሓቂ? ኤኒወይ፣ ገፊሕ ኣርእስቲ እዩ እዚ፣ ግን ከም ምሳይ ዘለኻ ከም ኣዕሩኽ ክነምፅኦ ስለ ዝደለኹ እየ። ሄለን መፅሓፍ ተፃሒፋ ተወዲኣ ምስ ረኣየታ እንታይ ኢላ? እዋ፣ እዚኣ ሓደ ግዜ ኣብ ጋዜጣ ጽሒፈያ ነይረ። ኣይወለደትን፣ እቲ ተሰካሚት ኮይና ብዙሕ ርኽርኽ ዝብላ ገለ። ሕጂ እታ መጽሓፍ ተወዲኣ ምምራቕ ከለኹ ግን ምስ ከምኡ ዓይነት ሰብ ተመርዕያ ጠኒሳ ነይራ። ሕጂ ኣብ ቤት ማሕተም ምስ ኣተወት ገሊኣ እዚኣ ክንውስኻ ኢላ፣ ንዓይ ዘሐጉስ ነገር እዩ ነይሩ። ገለ ግን እቲ ህይወታ ከምኡ ምዃኑ ተሓጒሰ፣ እታ መጽሓፍ ድማ ኦልሬዲ ተወዲኣ ነይራ። ሕጂ ሄለን ከምዚ ኮይና ምስ ረኣየታ ነታ መጽሓፍ ኣዝያ እያ ተሓጒሳ። ከምዚ በቲ ኣነ ዝገለጽኮ ድማ ክትርዳእኒ ፈቲና። ብዙሕ ጉድለታት ክህልዋ ይኽእል፣ ኣብ ኣገላልጻ ሓሚቐ ነፊዐ ክኸውን ይኽእል፣ እሱ ካልኣዊ ኮይኑ። ተሓቲማ ምስ ተወደአት፣ ሕጂ እታ መጽሓፍ ተሓቲማ ናብ ህዝቢ ምስ ተበርዘት፣ ብኡ ተታቢዓ ከማን ንሳ ናብ ህዝቢ እንዳኸደት ትውስውስ ጀሚራ። ሕጂ ሄለን በዛ መጽሓፍ ኣዝያ ተሓጒሳ። ኣተባቢዓታ ሲ? እወ፣ ናብ ህዝቢ ግልጺ ኮይና እንዳወጸት፣ የስ፣ ክትምህር። ናብ ህዝቢ እንዳወጸት እንታይ ተሰሚዕካ ሻው ንስኻ ከምኡ? ሕጂ ጫሓወይ፣ ኣነ እንታይ መስለካ፣ ንህዝቢ ክትምህር፣ ክትምዕድ፣ ክትገንሕ እዩ ታሽሙ። ካብዛ መጽሓፍ ሰብ ተማሂረ ክብለኒ ከሎ ይዓግብ። ሰብ ድማ ናተይ ይኹን ናይ ካልእ ሰብ ኣየንብብን እየ ክብለኒ ከሎ ድማ ይሓርቕ። መጽሓፍ ኣየንብብን እየ፣ ይስልችወኒ እዩ ገለ ዝብለኒ ሰብ ድማ ሓርቕ። ሕጂ ክልተ ሙድ እየ ሒዘ ድሒት፣ ክልተ ስምዒታት። መጽሓፍ ናተይ ናይ ካልኦትን ሰብ ኣንቢቡ ዝኸይድ ክብለኒ ከሎ ይዓግብ እየ። ኣየንብብን እየ ዝብለኒ ኣብ ከባቢ ክርኢ ከለኹ ድማ ቶታሊ፣ እንታይ ኣየንብብን እየ ማለት እኮ ሕማቕ እየ ዝብለካ ዘሎ፣ ወላ ሓንቲ ነገር የብለይን እዩ ዝብለካ ዘሎ ሰብ ማለት እዩ። ገምጋም ወሲድካ እውን እትኸይድ ኢኻ። ሕጂ እዛ ጓል ከምኡ ምስ በለትና፣ ኣነ ባይዘወይ እሳ ጥራሕ ዘይኮነስ እቲ ህዝቢ እውን መፂኡ ከምኡ ምስ በለካ ኣዚኻ ኢኻ ትዓግብ። ሕጂ እሱ እዩ ድማ ዓግበትካ። ሰሪሐ እንደ ኳዕ ህዝቢ ፈለጠኒ፣ ኳዕ ሰብ ተሓጎሰ እንዳበልካ ኢኻ ትኸይድ። ስለዚ በዚ ዕጉብ እየ ኣነ። ዋላ ኣነ እውን ብኣኻ ዕጉብ እንዴ። Thank you, thank you. ማለት ኣነ ጥራይ ዘይኮንኩ፣ ኩሉ እቲ ኣብ ዙርያ ናትካ ዘሎ ሰብ፣ ሓደ እቲ ውልቃዊ ባህሪ ናትካ እዩ። መዓር ኢኻ ንስኻ። Thank you. ኣይትሕምም፣ ጥዕና ኢኻ ሓቢቢ ኢኻ። ናበይ ክመጽእ ደልየ? ናብ ናይ ድሕረይ ዝተዓወትካሎም ስነ ጥበባዊ ዓወታት ኣለዉ። ግን ብትምህርታዊ ዓወታት ገሪምኒ። ንምንታይ ሕጂ እሱ ቅልጥፍ ቅልጥፍ ኢልና ክንዕልሎ ኢና እዚ ውልቃዊ። እንዳ ማርያም እንታይ ኮንካ ኢኻ ኣቲኻ ቅድም? ቅድም ቀልጢፍካ መልሰለይ። ሕጂ እንዳ ማርያም ዝኣተኹሉ ምኽንያት፣ ሓንሳብ ትምህርቲ ሓሚቐ ነይረ። ኣካደሚካሊ ርድእቲ እያ። ሕጂ እንዳ ማርያም ዝኣቱስ ፍልጥ እያ። ግን እንታይ ኣድኒቐካ? እቲ ጥበብ ድዩ ኣብ ጉዕዞ እንዳኸድካ ምሂሩስ ናብ ትምህርቲ ዓለም ወሲድካ፣ ወላ ጸጋ ብርሃን ኢኻ ናብ ትምህርቲ ከይድካ? ወይስ ሰብ እዩ ተምሃረ ኢልካ? ሕጂ እንታይ ኮይኑ መስለካ ቅጫ ሓወይ? እቲ ስነ ጥበብ እንተኣትዩ ሓንሳብ ሓንሳብ ኣደናግረካ እዩ። ቶታል ምስ ኣደናገረና ኣብ ትምህርቲ፣ እምበር ትምህርቲ ብጣዕሚ ንፉዕ እየ ነይረ። ምስ ታሽ ምስ ኮነ ገለ። ደሓር እንዳ ማርያም ምስ ኣተኹ ከዓ እኮ እቲ ናይ ትምህርቲ ሓይሊ ከዓ ተመሊሱ መሊሹ። ተመሊሱ መሊሹ። ባይዘወይ ካብኡ ነጥቢ ኣምፂአ ኣይኮነ ተማሂረ ቀፂለ። እንዳ ማርያም ምስ ክልተ ሰባት ሽዓ ኣነን ሰምሃር ትበሃል ጓልና ነጥቢ ኣምፂና ኣብ እንዳ ማርያም ድማ። ሕጂ እንታይ ክብለካ ደልየ፣ ስነ ጥበብ ሓንሳብ ዋጋ የኽፍለካ እዩ። ኣብ ስምዒት እትወካ እሞ ብኡ ገይሩ ሸለው ኣብለካ። ኣብዚ ሕጂ ሃሲን ነይሩ። ደሓር ግን ካቨር እንዳገርካስ ነቲ ትምህርቲ ስዒበ ማለት እዩ። ሕጂ እንታይ ደየ፣ ንምንታይ ደየ እሳ ኣምፅኤልካ? ኣብ ሓደ ከም ዝበልካዮ፣ ወላ ሓንቲ መዓልቲ ምስ ፊጎ ኣምፅኤ ነይረ። ፊጎ ዓርክኻ ነይሩ። ኣስመራ ዩኒቨርሲቲ ሓዲጉ እዩ ናብ ደርፊ ዓለም። በለገ ሰሚዐ ነይረ። ዋላ ኣብዚ ኢንተርቪው ኣምፅኤ ነይረ። ኣወል ንባዕሉ ባክግራውንድ ትምህርቲ ንፉዕ እዩ። ብዙሓት ሰባት ኣብቲ ስነ ጥበብ ዓውዲ ዝነጥፉ፣ እቲ ትምህርቲ ዝበሃል ዓውዲ ንፉዓት እዮም። ብዝተፈላለየ መንገዲ ግን ኣብ ጥበብ ኣትዉ ገለ። እንታይ ኣድኒቐዮ ግን ተመሊስካ ሲ ሓደ የድልዮ ድዩ ንጸጋ ብርሃን ኢለ ሓቲተ ነው። ኢኮኖሚ ተማሂሩ ኢሎም። እንታይ እዩ ዲሱ ዓርከይ፣ ገንዘብ ትፈቱ ዲኻ? ጀሚርካ ዲኻ ድሓር ቁጠባ ተማሂርካ? ኣካውንቲንግ ተማሂረ። ኣካውንቲንግ ኣካውንቲንግ ዲፕሎማ ተመሪቐ። ሕጂ ደሓን እቲ ኣጋጣሚ ሰነዳተይ ገለ ሒዘ መፅየ ስለ ዘለኹስ ክትሪኣ በብሓደ። ኣካውንቲንግ ብዲፕሎማ ተመሪቐ። እንታይ እዩ፣ ሓደ ቋንቋ ዝፈልጥ ሓደ ርእሲ እዩ፣ ክልተ ቋንቋ ዝፈልጥ ክልተ ርእሲ፣ 10 ቋንቋ ዝፈልጥ ድማ 10 ሰብ እዩ። ኣርእስን ሰብን እዩ ማለት እዩ፣ እቲ ዝነፍዐ እዩ። ሕጂ ቅጫ፣ ሓንቲ ጓል ኣንስተይቲ እያ እታ ፕሪንሲፕል ኣምፂኣለይ። ኣካውንቲንግስ ባይ ዘ ወይ ኣይንጥቀመላን ኢና እምበር፣ ክትጥዕም መዓት እያ። ዋላ ኣብ ህይወትካ ከመይ ትኸይድ እቲ ናይ ገንዘብ ኣይንጥቀመሉና ሓሻሽነት። ኤርትራውያን ድማ እታ ዝኸፍአት ዘላትና ሓሻሽነት እያ። ብዝጠቅም ብዘይጠቅም ምሕሻሽ። ኣካውንቲንግ ግን ሰለስተ ፕሪንሲፕል ሰብ እውን ክመሃረላ ስለ ዘለዎ። ኢንካምን ኤክስፐንስን ማዕረ እንድሕር ሃልዩ፣ ስቕ ኢልካ ኢኻ ትነብር ዘለኻ። ኣታዊኻን ወፃኢኻን ማዕረ እንድሕር ሃልዩ፣ በቃ ንስለ ምንባር ኢኻ ትነብር ዘለኻ። ኤክስፐንስ ሃይ እንድሕር ከይዱ፣ ኢንካም ሎው እንድሕር ከይዱ፣ ሞይትካ ኣለኻ። ምኽንያቱ ብለቓሕ ብክሬዲት ኢኻ ትኸይድ ዘለኻ። ኢንካም ሃይ እንድሕር ከይዱ፣ ኤክስፐንስ ድማ ሎው እንድሕር ከይዱ ግን፣ እቲ ናይ ብሓቂ ዝነፍዓካ ሰብ ኢኻ። እዚኣ ድማ ብየን ትመጽእ? ብ5 ሳንቲም። 5 ሳንቲም ከ ከመይ ጌርካ ተንቀሳቐሳ? ገለ እዚ ንዝብል ሽዑ እዚኢታት ምስ ኣዕለለትኒ ናብቲ ትምህርቲ ኣትየ። 2 ዓመት እዩ ወሲድለይ። ዋላ መጽሓፍታ ከመይ ማነጅ ትገብሮ? ኣበይ ተሕትሞ? ብኸመይ ተሕትሞ? እንታይ ተሕትሞ? እንታይ ኣታዊ ኣለካ? እንዳ መዝገብ ሕጂ ሓደ ደራሲ ሓውና እዩ፣ መቕርበይ እዩ። መጽሓፈይ 30,000 ከሲበላ እዩ። መሕተሚኣ ክንዲ ዝውፅኤላ፣ ኤዲት መግበሪ ክንዲ ዝውፅኤላ፣ ሌኣውት መግበሪ ክንዲ ዝውፅኤላ፣ ገለ ክንዲ ዝውፅኤላ እዩ። ኣእምሮኻ። ግዜ። እዚ ዝኸፍአ ሓሳባት ኣምፂኡ ናይ ሓዳርካ፣ ናይ ነብስኻ፣ ናይ ገለመሌኻ ግዜ ኣጥፊኡ መጽሓፍ ከም ትደርስ ገይርካ። እቲ ዝኸፍአ፣ እቲ ዝዓበየ ዋጋ ናይ ሓንጎል እዩ። እዚ እዩ እቲ መኽሰብ ክኾን ነይርዎ ኢለ። ኣምፂኻ 30,000፣ በቃ እቲ 30,000 ደኣ ናይ ሓንጎልካ እንዲ ኣይከሰብካን ኣለኻ ማለት እዩ። ሕጂ እዚ ብሳይንስ ክሰርሖ ተባሂሉ ሃንደበት ኣትያ፣ ኣብ መወዳእታ ግን ተዓዊተ ብዲፕሎማ ተመሪቐ ማለት እዩ። እንታይ ለውጢ ኣምፂእልካ ኣብቲ ጉዕዞ ናይ ጥበብ ህይወት፣ ኣብቲ ናይ ቁጠባ ምምሕዳር? እዋይ፣ እቲ ትምህርቲ ተማሂረ፣ ናይ ብሓቂ ተማሂረ። ሕጂ ዘይ ኣነ ክመስል ኣይደልን እየ፣ ፕራክቲካል ምስ ኣተኹ ግን ኣይከኣልኩን። ኣይተዓወትኩን። ኣይተዓወትኩሉን ማለት ድማ፣ ከምዚ፣ እንታይ ይመስለካ፣ እዚ ወፃኢታትካ ኮንትሮል፣ ምፅእ ኢልካ ሻሂ ትሰትያ፣ ብመደብ ሻሂ ክትሰትያ ኣለካ እዩ ዝብለካ። ምፅእ ኢልካ ሕጂ ኣብዚ ሻሂ ንሰቲ፣ በቲ ረኺብካ ቴሌፎን ንድውል፣ ገለ መዓት ወፃኢታት ነውፅእ። እዚ ሕጂ መወዳእታ ተደሚሩ፣ ተደሚሩ ካብቲ እንግዳዕኻ መዓት ንብረት ወሲዱ ባዶ የትርፈካ። ሽዑ ፎርኤቨር ባዶ ኢኻ ትነብር ንሓዋሩ። ተደሚሩ፣ ተደሚሩ እቲ ገንዘብ ካብ ፕላን ድሕር ከይዱ ግን ኣብ መወዳእታ ዓወት ኣነ ዝጠቐምኩሉ። ብቐዳማይ ሓውና ስዒድ ኣደም ዝበሃል ናይ ቢዝነስ ኮች መምህር እዩ። ኢንተርቪው ኣግቢረዮ ነይረ ገለ። ሕጂ ብዛዕባ ገንዘብ ኣዕሊልና። ከም ኣምር ኣነ ንስኻን ብሓንሳእ ስለ ዝነበርና፣ ነቲ ጥበብ እምበር ንገንዘብ እንህቦ ዋጋ ውሑድ እዩ። ብዛዕባ ገንዘብ ዝዛረብ ስነ ጥበባዊ ኣነ መቸስ ሰሚዐ ኣይፈልጥን እየ። ግን ሕጂ ክሓስቦ ከለኹ ኣነ ገንዘብ ዋጋ ኣለዎ ማለት ሓደ ፓርት ናይ ሓደ ህይወት እዩ። ብፍላይ ከዓ ሕጂ ብስደት ምስ መፃና ማለት እዩ። ብኸምኡ እዮም ፅልካ። እታ ናይ ትምህርቲ ቀፅለለይ። ስናፕ፣ እንታይ እሞ ዝበሃል? ስማፕ። ስማፕ። እሱ እንታይ እዩ ቤት ትምህርቲ? እንታይ ኢኹም ተማሂርኩም? ብዙሓት ጀምዓ ተማሂርኩም። እወ፣ ሕጂ፣ ንኹሎም ኣብታ ቤት ትምህርቲ ተማሃሩ ከድንቖም እየ። ስለምንታይ ከድንቖም እየ ድማ ናተይ ተኣሽሙ ኣለኒ። እቲ ቤት ትምህርቲ ናይ ዩኒቨርሲቲ ስታንዳርድ ዘለዎ ዓቢ ቤት ትምህርቲ እዩ። ዶክተራት እዮም ዝምህሩኻ፣ ፕሮፌሰራት እዮም ዝምህሩኻ፣ ንፉዓት መምሃራን እዮም ዝምህሩኻ። ሕጂ ኣብኡ ዝነበርና ድማ እንተወሓደ ከባቢ 10 ዓመት ካብ ትምህርቲ ተኣሊና ጸኒሕና። ኩላህና፣ ኩላህና ኢና ተኣሊና ጸኒሕና። ሽዑ ምስ ኣተኻ ከም ብሓድሽ ኢኻ ሪካቨር ክትገብር ጌርናዮ። ሕጂ ቲያትሪካል ኣርት እዩ እቲ ትምህርቲ፣ ብዲፕሎማ ኢና ድማ 2 ዓመት ኢና ተመሪቕና። ሕጂ ኣብዚ ድማ ፍልስፍና ወሲድናዮ፣ ፊሎዞፊ፣ ኣንትሮፖሎጂ፣ ስነ ሰብ ንብሎ፣ ክሪቲዝም ኤንድ ኣፕሪሲዬሽን፣ ስክሪፕት ራይቲንግ፣ ከመይ ጌርካ ትጽሕፍ፣ ከባቢ 20 ኮርሳት እዩ። ዳይሬክቲንግ 1፣ ዳይሬክቲንግ 2፣ ኣክቲንግ 1፣ ኣክቲንግ 2፣ ብጣዕሚ፣ ብጣዕሚ፣ ብጣዕሚ ሓጋዝን መሃርን እዩ ንዓና። ፈቲኑና እዩ ድማ። ፈቲኑና እዩ፣ ናይ ብሓቂ። ግን ኩላህና ድማ ዕዉታት ኮይና ወፂና፣ ኩላህና ዕዉታት ኮይና ወፂና። ሕጂ እንታይ እየ ዝብል ኣብዚ መሰካ፣ ኩላህና እቶም ስነጣውያን ኣብኡ ኣቲና፣ እቲ ቤት ትምህርቲ ምስ ተጀመረ መዓት ክፍሊት እዩ መንግስቲ እውን ከፊሉልና እዩ፣ ምሂርና እዩ። ንዓና ሚኒስትሪ ምክልኻል ከፊሉልና፣ ነቶም ካልኦት ድማ ባህላዊ ጉዳያት ህግደፍ ከፊሉሎም። ኣብ መወዳእታ ሓደ ዕዉት ነገር፣ ዕዉት መኽሰብ ከሲብና ወፂና። ኣነ ብውልቀይ ብጣዕሚ ብዙሕ ነገር እየ ከሲበ ወፂአ። ኩላህና እውን፣ ኩላህና እውን። ሕጂ ኣብ ፕራክቲካል ድማ ከመይ ንቕይሮ ግን ናህና ጉዳይ ይኸውን። ሕጂ ስባብ ንዓና ለዊጥና እዩ፣ ምሂርና እዩ። ካልኣይ እቲ ፔፐር፣ እቲ ታሽሙ ናቱ ኢንተርናሽናል እዚ ወረቐት ናቱ። ምኽንያቱ ቤት ትምህርቲ ብሉፅ ስታንዳርድ ካብ ዘለዎ ሓደ እዩ። ገሊኦም እውን ብዕኡ ሕጂ ኣካውንቲንግ ነይራ ኣብ ኣሜሪካ ዕድል ረኺባ ንምቕፃል ኣብ ስማብ ዝወደአት ናብኡ ዝኸደት ሰብ ኣላ ዝፈልጣ ሕጂ። ሕጂ እዚኢታት ዕድል እውን ይፈጥረልካ እዩ። ንዓይ እውን ሕጂ መፂአ ዘለኹስ ብእኡን ወዲ ከምኡን ዕድላት ተፈጢሩለይ። ሳላ ዝተሳዕለ ዝተረኽበ ዘየለ፣ ጥሜትን ዕርቃንን ብዕልና። ስነ ጥበባዊ ትኩእ ኣለም ኣብ ጥበብ ኤርትራ ካብቶም ዝቑጸሩ በጻብዕ ግን ከኣ ዓንዲ ምዃኑ ምስክር ዘድልዮ ከም ዘይኮነ ንሕና ንምስክር። ንእስነቱ፣ ኣእምሮኡ፣ ጉልበቱ፣ ሓይሉ፣ ፍልጠቱ ብዘይ ክፍሊት ንዝደኸመ ሕልናና ምጽንናዕ፣ ንዝናፈቐ የዕንትና ንብዓት፣ ንተስፋ ዝቖረጸ መሓውርና ጽንዓት፣ ንሓድነት ከም ህዝቢ ምርኩስ ኮታ ብጥበባዊ ብቕዓቱ ንህዝቢ ብዘይ ክፍሊት ህዝቢ እዩ ገንዘበይ እናበለ ከይሰልከየ ዝጎየን ዝጎይ ዘሎ ኤርትራዊ ስነ ጥበበኛ እዩ እሞ፣ ሕጂ ኸ ኣነ፣ ንስኻ፣ ንስኺ፣ ንሕና ከም ህዝቢ ንትኩእ እንመልሰሉ ሰዓት ኣኺሉ ኣሎ። ፍረ ብርኩ ዝኾነ ውሉዱ ህፃን ብሩኽ ትኩእ ኣለም ንሕክምና ኣብ ሃገረ ኩዌት ብዓቕሙ ስድራ ቤት እኳ ክሕከም እንተጸንሐ፣ ግና ንዝለዓለ ሕክምና ናብ ኤውሮፓ ክሕከም ሓካይም ወሲኖምሉ ኣለዉ። ስለዚ ትኩእ ኣለም ብዘለዎ ብዝናይ ሕጂ ዓቕሚ ብቕዓት ይኹን ናይ ቁጠባ ዓቕሚ ስለ ዘይብሉ፣ ኣነ ንስኻ ንስኺ ንትኩእ ኣለም ከምቲ ንሱ ኣለና ዝበለና ንሕና እውን ኣለናልካ ንበሎ። ሰላም ሰላም፣ ኩላትኩም ኣብ ሙሉእ ዓለም ትርከቡ የሕዋት፣ ኣነ ሓውኹም ፉኣድ ኣልኣሚን እየ። ንህፃን ብሩክ ትኩእ ኣለም ንዘጋጠሞ ጥዕናዊ ጸገም ንምሕጋዝ ኩልና ዓዓቕምና ንሓግዝ። የቐንየለይ። ዳዊት ወልደ ሚካኤል ይበሃል። ንሰብ ከም ሰብ ክትሕግዝ ኤርትራዊ ባህሪ እሞ፣ ንህፃን ብሩክ ትኩእ ኣለም ንብርሃኑ ናብ ንቡር ንኽምለስ ሕርካምካ ቅርሸይ ዋጋ ኣለዎ እሞ ሃየ። ሰላም፣ ሓውኹም ሓይለ ኣብ ጀገር እየ። ከም ወላዲ ኣብ ቦታ ወላዲ፣ ከም ሓው ኣብ ቦታ ሓውነት ኮይነ ክሪኦ ከለኹ፣ እዚ ኣብ ልዕሊ ብሩክ ወሪዱ ዘሎ ናይ ጥዕና ጸገም ናተይ ናትካ ተደሚሩ ጥዕና ብሩክ ይመጽእ እሞ፣ ስለዚ ስለዚ ካብኡ ክትወሃቡ እዩ ዝብል እሞ ንሃብ ክንወሃብ። ሓጎስ ካብ ምሃብ እምበር ካብ ምቕባል ኣይኮነን ዝርከብ። ብሩኽ ትኩእ ኣለም ካብ ነፍሲ ወከፍ ኤርትራዊ ሓገዝ ይደሊ ስለ ዘሎ፣ ብሽም ኣቦኡ ስነ ጥበባዊ ትኩእ ኣለም ዓዓቕምና ክንሕግዞ ለበዋ የመሓላልፍ። ሰላም ሰላም፣ ሽመይ ኢብራሂም ስሌማን ምራጭ ይበሃል። ብመጀመርታ ኣብ ዘለኹሞ ዕድመን ጥዕናን ይምነየልኩም። ካብኡ ክብሎ ደልየ ዘለኹ ሓወይ፣ ኣቦይ፣ ዓቢ ስነ ጥበባዊ ትኩእ ኣለም በዚ ኣጋጢምዎ ዘሎ ናይ ወዱ ዓይኒ ስንክልና ብሩክ ከክል ሓገዝ ንሓግዞ። ባህልና ምትሕግጋዝ። በጃኹም እዚኣ ክለዋወኩም። ዓዓቕምና ንሓግዞ፣ ባህልና ምትሕግጋዝ ስለ ዝኾነ ከም ትሕግዝዎ 100 ካብ 100 ይተኣማመን እየ። ፕሊስ፣ እዚኣ እየ ክለዋወኩም ዝኽእል። ኣብ ዘለኹሞ ዕድመን ጥዕናን ንምነየልኩም። ሰሰናዩ። ሓራይ ክቡራት ኣሕዋትን ኣሓትን ከመይ ውዒልኩም? ሽመይ ጸጋ ብርሃን ጎይትኦም በሃል፣ ደራስን ጋዜጠኛን እየ። ንሓውና ትኩእ ኣለም፣ ወዱ ብሩኽ ናይ ዓይኒ ጸገም፣ ከቢድ ናይ ዓይኒ ጸገም፣ ኣጋጢምዎ ስለ ዘሎ ኣብ ኤውሮጳ መጺኡ ክሕከም ድማ ስለ ዝተባህለ ዓዓቕምና ክንድግፎን ክንሕግዞን ይጽውዕ። ምድግጋፍ ምትሕግጋዝ ባህልና እዩ እሞ ኩላትና ኢደ ኢድካ ኢልና ክንተሓጋገዝ በዓል ምሉእ ተስፋ እየ። የቐንየለይ። ሳላ ዝተሳዕለ ዝተረኽበ ዘየለ፣ ጥሜትን ዕርቃንን ብዕልና ደበለ። ብባድመ ጅባ ክብሪ ክልካ። ንሕና ከም ፍጡራት ኣብ ፈተነ ከም ዘለና ኣነ፣ ንስኺ፣ ንስኻ ንኣምን ኢና። ህፃን ብሩክ ትኳ ኣለም ድማ ሰኣን ሕክምና፣ ሰኣን ሕርካም ቅርሺ ኣብ ጸላም ንኽበሊ ምፍራድ ግና ሕልናና ዝቐትል፣ ጸገምና ዘመስክር ከይከውን። እምበኣርከስ እጃመይ እጃምካ እዩ። ንህፃን ብሩክ ከኣ ካብ ዘላትና በረከት ከከም ዓቕምና ብምምጣው ከም ወለዲ ከም ኣሕዋት ኢደ ኢድካ ንበል። ስለዚ ንህፃን ብሩክ ትኳ ኣለም ብርሃን ንኹኖ፣ ኣለና ንበሎ። ናይ ሕክምና ሓገዝ ይደሊ ኣሎ እሞ ካብ ከብ ዘለና ንሓግዞ። ኣልማዝ መን ክትበሃሊ? ኣልማዝ መን ክትበሃሊ? ኣልማዝ ሽኮሪና ጸብሒ ትሰርሓለይ። ኣልማዝ ሽኮሪና እየ ጸብሒ ትሰርሐለይ ንዓይ። ኣልማዝ፣ ንዓኺ ጊታር ሃሪመ ይደርፈልኪ ኣለኹ። ብእውነት? ንስኺ ኣይትፈትውንን ኢኹም። ላ ፈትወካ እምበር። መቀርተይ ናይ ልበይ እምበር ፈትወካ። ንፋሽን ክሕጎሰላ ጊታርካ ሃርመላ ደልየ። ኣነ ንማሽነይ ክሕጎሰላ ደልየ ጊታር ይሃርመላ ኣለኹ። ንማሽን ጊታር ይሃርመላ። ኦ፣ ብርኪ ፍቕረይ፣ ማኾንኪ ፍቅር። ካባኺ ተፈሊኻ ስለ ዘይነበር፣ ከይዝርፍዋ እናበልኩ ካብ ዝጠራጠር፣ በጃኺ ቃል ኪዳን ንእሰር። ኦ፣ ክብርቲ ፍቕረይ፣ ኣበራ ኣልቦ ኾንኪ ምሒር ዝፍቀር፣ ካባኺ ተፈሊኻ ስለ ዘይነበር፣ ከይዝርፍዋ እናበልኩ ካብ ዝጠራጠር፣ በጃኺ ቃል ኪዳን ንእሰር። ኣሄ፣ ግደፍባ፣ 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 ከይተዕብደኒ። ቃልካ ክሰምዕ ኣይደልን፣ ትምበል ትም። ይበዝሕ። ናይ ብሩኽ ወድኻ፣ ዓይነ ስውር እዩ ዓይኑ። ከምዚ ከሎ ግን ተጠኒሱ ብሩክ። ኣሃ። ቃል ግን ኣላ ናተይ። ብሰንኪ ቃል ናተይ ከዓ ወዲ ክውለድ ከሎ፣ ክልተ ዓይነት ዘይብሉ፣ እተን ዓይቦን ዝበሃላ ዘይብሉ። እሱ ከይኣክል ከዓ በዚ ከም ገለ ወፃእ ተደም እንዳፈሰሰ እየ ገዲፈ እዛ ዓዲ መፅአ፣ ሕክምና ኢለ ኣብዮምኒ፣ ገለ ገዲፈ መፅአ። ተስፋ ኣይትቑረፂ፣ ኣጆኺ ጽንዒ፣ ስኢነልኪ በጃኺ ጉልባብ ከይትኽልዒ፣ ተመስገን ኢልኪ ጥራይ ሸውሃት ክቐትሪ። ኣይጨክን ልብኺ ትዝረሪ፣ ኣብ ጎነይ ውዒልክስ ምሳይ ባሕደሪ። ኣሽምባይ ንስኻ ንስለ ናጽነት ነብሱ ዝበጀወ፣ ሰብ ክነሱ ንሰብ ሕማቕ ዝገበረ፣ ዘለኣለም ዝነብር እንዳተዘከረ። ዕትብተይ እንዲኻ ዋሕስ ኣለወናይ፣ ተዘይተዓደልኩ ምሳኻ ምቕናይ፣ ጽንዓት ኮይኑኒ ኣሎ ዝኽርኻ ምዝናይ። ማነይ ኢኺ፣ ማነይ፣ ማነይ ኢኺ፣ ማነይ ኣደይ መዓረይ፣ ማነይ ዘይትበርስ ማነይ። ሓወይ ዝበልክዎ እናሰርሐ ስራሕ ጓና፣ ጥልመት ደቂ ሰባት ምሂሩኒ፣ ዘይትጠልም ዘይትጭክን ኣደ ጥራይ ምዃና። እንታይ ክብሪ ኣለኒ ብዘይ ኣደይ ብዘይ ሃገረይ፣ ሬሳይ ኳዕጀ ብኽብሪ ክሳብታ መቓብረይ፣ ብህየት ቀላዩ ዝግባኣ ኣደ ምርዳኣ፣ እንታይ ፋይዳ ኣለዎ እቲ ሓመድ ምስ በላዓ። ሓዳሽ ደርፊ ብተስፋ ኣለም ኣረፋይነ ቆርጫጭ ጎጆ ትብል ዜማ ናይ ቆርጫጭ ግጥሚ ከዓ ናትካ። ቆይቱ ብዚሕና ናብ መኣዲ መፍተ ጓና ኮይና ዓዲ። ዓደይ፣ ዓዲ፣ ዓደይ። ንሓድሕድ ዓያሹ ክበኣሱ፣ ደሞም ብጭካነ ይፋሰሱ፣ ጉዶም ምስ ተዘርወ ይጠዓሱ፣ ጸባ ዶ ሕፈስ እዩ ተፈሲሱ። ደጋፍን ተቃዋሚ ኢልና ንፈላለ ዘለና ሰባት ክንጸንዕ ኣለና ንሕና። ንስኻ ኣስላማይ ኢኻ። ብትኽክል። ረየና ሓደ ጌርና የደና ረየ። ኣታ መታ ሎምኸ ወሎምኸ ደለና ወሎምኸ ኣይ ራሄላ። ትምህርቲ ኣዝዩ ብሉጽ፣ ኩላህና ብዙሓት ስነ ጥበባውያን ብተመክሮ ዝኸድናዮ ነገራት ብሓፈሻ ክንምዕብለሉ ክኢልና ኢና። ካልእ ዝገረመኒ ናይ ወዲ ኳዳ ትምህርቲ ካብቲ ኣዝየ ደድንቖ ብዙሕ መንእሰያት ዘፍረየ ነገር እዩ። እዚ ኩሉ ምስ ወዲ ኳዳ እንዳቐረብኩ ትፈልጥ ኢኻ፣ እዚ ኩሉ ገዝኡ ኣትየ በላዓይ ሰታይ ኩሉ ምስ ወዲ ኳዳ፣ ሓንቲ መዓልቲ እውን ትኹን ኣብ ናይ ወዲ ኳዳ ትምህርቲ ተባሂረ ኣይፈልጥን። ኣብ ስማፕ ተራኺብና። እቲ ናይ ብሓቂ ኤነርጂ፣ እቲ ናይ ብሓቂ ትምህርቲ፣ ገለ ድማ መምህር ነይሩ እዩ። ኣብ እወ፣ ስማፕ? እወ፣ እወ። ኳዲኖ። እወ። ዳይሬክቲንግ 1 ኤንድ ዳይሬክቲንግ 2 ወዲ ኳዳ እዩ ምሂርና። ሕጂ እዚ ኩሉ ድሕሪ ክንደይ ኣብኡ ተራኺብና። ኣክቲንግ 1 ኤንድ ኣክቲንግ 2 ወዲ ፈራዳይ፣ ፕሮፌሰር ኣበበ ኣንትሮፖሎጂ፣ ኢንተሌክቹዋል ፕሮፐርቲ ናይ ሕጊ ድማ ኣሎ። እዚ ናይ ኣእምሮ ንብረት ንብሎ ከመይ ትጥቀመሉ፣ እዚ ዘባእስ ናተይ ዶ እዚ ብኸመይ፣ እዚ ንዚ ድማ መምህር ዜናዊ ምሂርና ገለ። ሕጂ ብዙሕ ዓይነታት ራሄል ኣስጎዶም ንግዛእ ርእሳ ስክሪፕት ራይቲንግ 1 ኤንድ 2 ብዙሕ ነገራት ከሲብና ወፂና ኢና። ባይ ዘ ወይ እቲ ሓንጎልካ ሽዑ ብዙሕ ነገር ጽቡቕ ነገር እዩ ድሓስብ። እቲ ትምህርቲ ምርካብ ድማ ዘሐጉስ ነገር እዩ። ካብ የለን ድማ ኩሉ ግዜ ኣሎ እዩ ድኣምነሉ ኣነ። ብጣዕሚ ጽቡቕ። ኖ፣ ኖ፣ ገሪምኒ እቲ ጻዕሪ ናትካ ኩሉ ሻዕ ስለ ዝፈልጦ እየ ኣነ። ያው እቲ ህይወት እውን ንባዕሉ እንታይ እዩ? ትምህርታዊ ዓለም ናይ ትምህርቲ ቁጽሪ እዩ። ናይ ህይወታዊ ቤት ትምህርቲ ብዓብዩ እቲ ጉዕዞ፣ እንደገና ናይ ጥበብ ትምህርቲ እውን ስለ ዘለካ፣ ግን ክፈልጦ ስለ ዝደለኹ፣ ነቲ ናትካ ዓቕምን ብልሓትን ንዕኡ ስለ ዘጉልሐለይ ኳዲኖ ኣምጺናዮ። ንስኻ መጺኻ ኣብዚ ወዲ ኳዳ ከየልዓልናዮ ክንሓልፍ ኣይደልን እየ፣ ምእንታን ክንዓጽዋ። እስከ ደሳለን ጸጋ ብርሃንን ወዲ ኳዳን ከመይ እዮም ነይሮም? እዋእ፣ ኣታ ምስ ወዲ ኳዳ ዝነበረና ርክብ ኣቦይ ንዓይ፣ ከምዚ ኣነ ንእሽተይ ወዱ፣ እሱ ኣቦይ እዩ። ብሓንሳብ በሊዕና፣ ብሓንሳብ ተዛዊርና። ኣይ ቲንክ ሓንቲ ፊልም እውን ምስኡ ሰሪሐ፣ ገዛውቲ፣ ጽብቕቲ ፊልም ነይራ፣ ገዛውቲ። ክሳብ ሕጂ ኣይተዘርግሐትን፣ ምስኡ ሰሪሐ ነይረ። ኣብታ ፊልም እውን ማናጀር ኮይነ፣ ኣብ ክልተ ፊልም ፕሮዳክሽን ማናጀር ኮይነ ሰሪሐ፣ ኣብ ናይ ወዲ ኳዳ። ኣስሪሕና እዩ። ካልኣይ እቲ ዋዒ እዩ ዋላ እዩ ተናፋቓይ። ብዙሕ ነገርስ ኣሕሊፍና ኢና። ኣብ ልዕሊ ወዲ ኳዳ ሙሉእ ክብሪ፣ ከምዚ ኣቦይ ገለ፣ ከምዚ ፍቕሪ እዩ ንገዛ ርእሱ። ኣነ ብልቢ እየ ዝፈትዎን ዘድንቖን። ንጥበብ ኣፍርዩ ድማ፣ ንጥበብ ተሰዊኡን ብዙሓት መንእሰያትን ድማ ኣፍርዩ። እዚ መድረኽ ድራማ ጠፊኡ ዝነበረ መሊሱ፣ መዓት ብርክት ዝበሉ ተዋሰእቲ፣ ሓደሽቲ ከማን ንፉዓት ተዋሰእቲ ከም ዘፍሪ ገይሩ እዩ። ስለዚ ልዑል ክብሪ እዩ ዘለኒ፣ ብልቢ እየ ድማ ደመስግኖ። ያ። ኣዒንተይ ዘምጸለይ መዘዝ። ብመንገዲ መማህርተይ ዝነበረ መንእሰይ እናሻዕ ብሓሳብ ከም ትማለል ዝገበረ ዛንታ ሰሚዐዮ። መጀመርትኡን መዛዘሙ ክልተ ገጽ እዩ። ናይ ሓንቲ ሳንቲም ብምሳል ግን ከኣ ቀርቂርከ ብዝኾነ መንገዲ ናብ መደምደምታ ክተብጽሕ ዘየድፍር እንታይነት ዘምርሓካ። መማህርተይ ዘዕለለኒ ዛንታ ናይቶም ሰብ ሓዳር፣ ከም ኩሉ መሳርሕተይ መዓልታዊ ህይወተይ ደቂ ሰባት ንቡር ፍጻሜ ኢለ ክሓልፎ እኳ እንተፈተንኩ፣ ኣውሪደ ደይበ ምስ ረኣኽዎ ግና፣ ጌጋታት ደቂ ኣዳም ዶብ ምስ ዝጥሕስ ከም ውሑጅ ለኪምካ ከም ዝኸይድ ዘብርህ እዩ። ሰብ ብጌግኡ ክቕጻዕ ንቡር እዩ፣ ብዘይወዓሎ ግና። ኣዒንተይ ዘምጸለይ መዘዝ እንታይ እያ? መን እያ? እንታይ እያ ትብል? እስከ ንገረና። እዋ፣ እዚኣ ኣዒንተይ ዘምጸለይ መዘዝ 27 ዛንታታት ኣለዋ። እተን 27 ዛንታታት ድማ ካበይ ዝመጹ እዩ ተልካ፣ ዓምዲ ሩፍታ ክዳሉ ናይ ሰባት ታሪኽ፣ እቲ ፍሉይ ፍሉይ ፍጻሜታት ክዳሉ ኢለ ምስ ወፈርኩ፣ ዝረኸብክዎም ብሉጻት ዛንታ ነይረን። ብሉጻት፣ ኣዝየን ብሉጻት። ንዐአን ኣምጺኤ መጽሓፍ ገይረ። ኣብ ጋዜጣ ከይውፃእኹ ክልተ ካብተን ጋዜጣ ዝወፃ ሓዊሰ ነቲ ሰብ ክመሃር። ሕጂ እንታይ እዩ ተልካ ናይ ብዙሕ እኩብ ድምር ናይ ሰባት፣ ነቲ ሰብ ኣንቢቡ ዝተፈላለየ ትምህርታዊ ነገራት ይረክብ ማለት እዩ። ኣብነት እዛ ሕጂ ከተንብባ ዝጸናሕካ ያሲን ከምኣ ጌራ ዘንብዐትኒ ታሪኽ ኣላ። ሰብ ሓዳር እዮም። እቲ ወዲ ኮለል ዝብል እንጀራን ገለን ደልዩ ንሰበይቱ። እታ ጓል ድማ ብድሕሪኡ ሰብኣይ ተምጽእ። ሰብኣይ እንዳምጸት ከላ እሳ ኤድስ ለኪማ። እቲ ኮለል ኢሉ መጺኡ ድማ ስድራይ ሓዳረይ እንዳበለ ከዱ ተለኪሙ ብዘይገበሮ። ሕጂ እዚ ዓባይ ትምህርቲ እያ። እንታይ ትኸይድ፣ ከመይ ትኸይድ፣ ናበይ ትኸይድ ገለ። ኣብዚኣ መጽሓፍ ካብ ዘለዋ ማለት እዩ፣ እዛ ሕጂ ከተንብባ ዝጸናሕካ። ሕጂ ከምዝን ወዲ ከምዝን ብዙሕ ታሪኻት ኣብ ህይወትና ንፍጽሞ ንእሽተይ ጌጋታት ጽባሕ ከቢድ ሳዕቤን ከምጽእ ከም ዝኽእል፣ ክሳብ ህይወት ዘኽፍል ከም ዝኾነ፣ ሸለል ኢልካ ክሕለፍ ዘይብሉ ነገራት ከም ዘሎ ንምምሃር ብዙሕ ታሪኻት ሒዘ እያ። ቅድሚ ዓመትን ገለን እየ ውፅያ፣ ባይ ዘ ወይ፣ 2018 ጥቅምቲ እያ ወፅያ። ዓመት፣ ካልኣይ ዓመት ኣኸማን ኣይገር፣ ኖ፣ ዓመትን 5 ወርሕን ገለ ገይራ ኣላ። ኣብ ወርሒ ጥቅምቲ 2018 እየ መሪቐ ኣብ ኣስመራ። ኣብ ሱዳን እያ ድማ ተሓቲማ። ኣብ ሱዳን እያ ተሓቲማ። ሕጂ ኣመሪቐ፣ እግዚኣብሄር ይመስገን፣ እዚኣ እውን ጽቡቕ ከይዳ። ጽቡቕ ከይዳ። እወ። ብድሕሪኡ ግን ኣይጸናሕኩን። ድሕሪ 3 ወርሒ ድሕሪ እዛ መጽሓፍ ናይ መወዳእታ ወጺኻ። ወጺአ። እንታይ ድልየ፣ ብዙሕ ዛንታታትን ብዙሕ ጽሑፋትን እዩ ዘሎ። ትዕግስትን ዓቕልን ጽንዓትን ሓቦን ዝብሉ ቃላትሲ ኣባኻ የርእዮም። ካበይ ኢኻ ኣምጺኻዮ ድዩ? እዚ ከቢድ እዩ። ሓደ ብዙሕ ከምቲ ዓንቶይ ዝበልካዮ 30,000 ኣእምሮኡ፣ ግዜኡ፣ ጉልበቱ ዲሱሲ ዕድሜኻ መንእሰይ ከምዚኣ ኢልካ መጺኻስ ስጋዕ ሎሚ ኣለኻ እዎ። ዕድመኻ ከ ከፊልካሉ። ደጎ እቲ ጉልበት፣ እቲ ኣእምሮ፣ እቲ ገንዘብ፣ እቲ ገለገለ ነው። እንታይ ውጽኢት ረኺብካሉ? ኦኬ። እንታይ ይመስለካ ይብል፣ ያሲን ሓወይ፣ እንኳዕ ከይሰራሕኩ ኣይሓለፍኩ እምበር፣ ከይሰራሕኩ ኣይከድኩ እምበር፣ እንኳዕ ከይሰራሕኩ ኮፍ ኣይበልኩ እምበር፣ እንድሕር ሰሪሐ ተዘይከሲበ ይሕሸኒ። ጽባሕ መዓት መዘክርታ ገዲፈ ዝኸይድ ዘለኹ። ከምዚ ሓደ ግዜ እንታይ ድየ ነይረ፣ ሓደ ምስለካ ኣብ ላይብረሪ እንድሕር ጸኒሑ መጽሓፈይ እሞ፣ ድሕሪ ብዙሕ ዓመታት ኣነ ኣብዚ ኣለኹሉ፣ ዋላ ድፋእ ኣቢሎሞ ሰባት ድሕሪ ወዲቖም እታ መጽሓፍ ናተይ ምስ ወደቐስ፣ ዋይ መሽሙ ዝበሃል ደራሲ እባ ኣሎ ነይሩ እዩ ኢሎምስ ክርእዩኒ እዮም ከማን ገለ ኢለ እዩ። ሕጂ ኣብ ዓለም እንታይ ጌርካ ሓሊፍካ እዩ? እንታይ ጌርካ ሓሊፍካ? ምንም ከይገበሩ ዝሓለፉ ኣለዉ። ምስ ዓቕሞም፣ ምስ ክእለቶም ገለ። ኣነ እታ ዘላትና ዓቕሚ። ሕጂ ስለ ዝገበርኩ ዕጉብ እየ። መዘከርታ ስለ ዝገበርኩ ዕጉብ እየ። እንተወሓደ ድማ ኣብ ብዙሓት ሰባት ገለ ሽም ገዲፈ እየ። ዋላ እውን መጽሓፍካ ኣንቢቡ፣ ሰብ ተዘይዓጊቡ ኣንቢብልካ ኣሎ፣ ርእይቶ ሂብካ ኣሎ፣ ዘይዕግበቱ ገሊጽልካ ኣሎ። ንዕኡ ንኸተሐጉስ እውን ከም ሕጂ ዝዓገበን ዘይዓገበን ብሓበራ ኣንቢብለይ ኣሎ እቲ መጽሓፍ። ብዓቢኡ ከም ዝበልኩኻ ሽም ገለ ነገር ገይረ ኣለኹ። እዚ ዝዓበየ መኽሰብ እዩ ንዓይ። ተዘካሪ ነገርስ ገይረ ኣለኹ። እወ፣ ከም ዝበልካዮ ዕግበት ሕልና ኢኻ ማለት ናይ ጥበብ ናይ ዓዲ ናይ ኤርትራ ንዕግበቱ እዩ ሰብ ንሕልኑ እዩ። ደሓር ኩርናዕ ንስኻ ትመርጾ እዩ። ገንዘብ ተትደሊ ገንዘብ መምጻኻዮ፣ ካልእ ነገር መንገዲ ተትኸይኑ ካልእ ምኸድካ፣ ንስኻ ግን ኣብዚ ስለ ዝመረጽካ እዩ። ሕጂ መብዛሕትኡ ሰብ ዝተኸፍለ ደሞዝ የለን። እቲ ዕግበት እዩ ከም ዝበልካዮ፣ እቲ ክብረት እዩ ማለት እዩ። እቲ ዋጋ ከዓ ጽባሕ ንግሆ ከምዚ ሕጂ በየነ ሃይለ ክንብል ጸኒሕና ድሕሪ ክንደይ ዓመት፣ ከምኡ እውን ኣብ ከብሕታት መጻሕፍቲ ናይ ኤርትራ ጸጋ ብርሃን ጎይትኦም ኣሎ ማለት እዩ። ብዙሕ ፊልምታት ነቒፍካ ኢኻ። ንፉዕ ነቓፋይ ኢኻ ኸዓ። ኣብቲ ዝነበርናሉ ግዜ ብዙሕ ትድነቕ ነይርካ። መብዛሕትኦም ነቐፍቲ ሰራሕቲ ኣይኮኑን። እስኻ ግን ካብ ነቐፌታ መጺኻ ሰራሕተኛ ኮንካ። ሰራሕተኛ ምስ ኮንካ ተነቒፍካ ዶ? ከምቲ ትጭፍጭፍ ዝነበርካ ሰብ? ሕጂ ቀዳመይቲ መጽሓፈይ ከም ዝበልኩኻ ኣይወድኻን እዩ። ባይ ዘ ወይ ገለ ቀዳመይቲ መጽሓፈይ ግዲ ኮይና ድማ ኣነ ክፈትዋ መዓት እዩ። ሕጂ እታ ብብዝሒ ተነቐፈት መጽሓፍ እሳ እያ፣ ቀዳመይተይ ከም ምዃነይ መጠን። እቲ ዝያዳ ዝነቐፈን ድማ ኣማኑኤል በርሀ እዩ እዛ መጽሓፍ። ኣማኑኤል በርሀ ከም መን እዩ ተልካ፣ ካባይ 24 ሰዓት ደይፍለ እዩ። ሓወይ፣ ዓርከይ፣ መሳርሕተይ ገለ እዩ። ምስ ነቐፋ ምምሸቱ ብሓንሳብ ሻሂ ሰቲና። ብሓንሳብ ተጻዊትና። ግን ሓንቲ ቃል ከቢዳትኒ። ኣብቲ ጽሑፍ ዝበላ። ገለ፣ እወ፣ ሕርኽርኽ ኢላትኒ። እንታይ እያ? ከምዚ፣ ኣይነበርኩም ኮይና። ክውድእ ከሎስ ዓውደ ኣዋርሕ ኮይና እያ ትስምዓካ ኢሉ። ዓውደ ኣዋርሕ ኮይና እያ ትስምዓካ ኢሉ። እዋእ፣ ከም መጀመርያይ መጠን ዝስምዓካ እዩ ገለ። ግን እሳ ጥራሕ እያ ንዓይ ሰሚዓትኒ። ደሓር ግን እንተሓሰብኩ ድማ ዓውደ ኣዋርሕ ዘለዋ ጥቕሚ መዓት እዩ። ዕለት ትሕብረካ፣ ገለ ትሕብረካ። ስለዚ ዓውደ፣ በቃ፣ ዘይተሕልፍ፣ ኣካ ግዜታት ዘይተሕልፍ ንሳ እያ ዓውደ ኣዋርሕ። ዓውደ ኣዋርሕ እንድሕር ኢልዋስ ጠቓሚት እያ ማለት እዩ ኢለ ድማ ባዕልኻ። ሕጂ እቲ ዝሓየለ ዝነቐፈኒ ንዓይ ኣማኑኤል በርሀ እዩ። ከምዚ ብልቢ ድማ ንነቐፌታ እቕበል እየ። ነቒፈ ጥራሕ ኣይኮንኩን ዝኸይድ፣ ነቐፌታ እውን ይቕበል እየ። እንዲኻ ንለኻ? መብዛሕትኡ ከም ዝበልኩኻ፣ ኣነ ሕጂ ኩሉ ሻዕ ነቐፌታ ጽቡቕ እዩ። ግን ሓደ ሓደ ግዜ ክትሓስቦ ከለኻ፣ ምስቲ ጻዕሪ ናይቲ ስነ ጥበብ ኣብ ኤርትራ ዝፈረይሲ፣ ዲሱ ብቑዕ ኢኻ፣ ኖ? ኣብኡ ዝኸፈልካዮ ዋጋ፣ ኩሎም እቶም ኣብ ጥበብ ዘለዉ ማለት እዩ። ነዚ ኩሉ ክትሰርሕ ክንደይ ዋጋ ኢኻ ትኸፍል? ግን እኹል ባጀት፣ ንኣብነትሲ፣ ብቐዳማይ ከማን ምስ መን ላዕለልና እየ ኣምጺኤዮ። ኣብ ኖርወይሲ ሓንቲ መጽሓፍ ዝጽሕፍ 5፣ 6፣ 10 ዓመት ሓንቲ ብኡ ኣብ ባሕሪ ኣብ ታሕቲ ገለ እቲ ንዕኡ ከመዱ ደሞዝ መዓት እዩ፣ ክንደይ ሚልዮናት ይሽየጥ። ሕጂ እዚ ጽሒፉ 24 ሰዓት ኣእምሮኡ ኣብኡ ወፊሩ መጽሓፍ ኣፍርዩ እንድሕር ተጋግዩ ክትነቕፎ ይጥዕም እዩ። ኣብዚ ግን ከምቲ ዝነበረ ምክልኻል ነይርካ። ስድራ ኣለዉ፣ በዚ ክትጽሕፍ ትደሊ፣ በዚ ብዙሕ ነገር ኢኻ ትደሊ ማለት እዩ። ሶ ግን ነቐፌታ ጽቡቕ እዩ ማለት እዩ፣ ኣይንጸልኦን ኢና። ከውጸካ እዩ ካብዚ ኩሉ። እንታይ ገሪምኒ፣ እዚ ኩሉ ብሓንሳእ እንዳኸድና ከለና፣ ከምቲ ዝበልካዮ ምስ ወዲ ኳዳ፣ ምስ ኣወል፣ ብዓብዩ ምስቶም ኣብቲ ስነ ጥበብ ፊልም ዓለም፣ ንስኻ ዘይሓገዝካዮ ከማን ኣብ ፊልም የለን፣ ምሽ? ብዝተፈላለየ መንገዲ። ተዋስኦ ግን ምዃን እንድያ ኣብያትካ ድዩ ሰዓርከይ? ተዋሲእኻ ነይርካ እንዲኻ ግን? እስከ ናይ ተዋስኦ ህይወትካ ኣዕልለና ዓብዪ። ሕጂ፣ ዋእ፣ ኣንታ እንታይ እዚኣስ ደልያ እየ ክገርመካ፣ ሳብ ሕጂ። ትዋሳእ? ክዋሳእ ደልያ ሳብ ሕጂ። ትፈቱ ኢኻ? ሕጂ እንታይ እዩ፣ ከምዚ ዕድል ድዩ ገለ ድማ ኣይሓገዘን፣ ተናነድ ተዋሳእን ገለስ ኣብ ዩቲዩብ ገለ ገለ የለዋን። ሕጂ ንጉስ ጸላም የላን፣ ምስ ንስኻ ዳይሬክት ዝገበርካያ። ፌስታ ዘንት እለት የላን፣ ንስኻ ዳይሬክት ዝገበርካያ። ወዲ ኸዳ ዝሰርሓ፣ ሕጂ እታ ናይ ምስ ወዲ ኸዳ ዝሰርሓ እኳ ብጣዕሚ ካብተን ዘድንቐን ሓንቲ እያ። እዛ እንታይ ሽሙ፣ ከምዚ ከማኹም ንፉዕ ዳይሬክተር እንተረኺበ ድማ ንፉዕ እየ። ሕጂ ይብል ኣነ፣ እቲ ግዜ ተረኺቡ ኣሎ፣ እቲ ባይታ ተረኺቡ ኣሎ። ሕጂ ገለ እስከ ክመጽእ ዶ? ገለ ልክዕ ይብል። ከምዚ ተሃንካ ኣብዚ ዘውጻኻ መጽሓፍ ኣብ ምውሳእ ክተውጽእ ትደሊ ኢኻ? እደሊ፣ እደሊ፣ እደሊ ጥራሕ ደይኮንኩ፣ ዋላ ናይ መድረኽ ድራማ ፈቲነ እየ ምስ ወዲ ኳዳ። ፈቲነ ሰሪሐ ገለ። ዘኪረያ ከማን፣ ሓንቲ ምሳኹም ሰሪሐ ነይረ፣ እዛ ናይ ተጋደልቲ ገለ ሰሪሐ ነይረ። ኣብቲ ናይ በዓላት ናይ በዓል ናጽነት ሰሪሐ ነይረ መድረኽ። ኣለኻ እኮ ከምኡታት። እወ፣ ሕጂ ወልድ ምርገን ከምዚ ኣነ ይሰዓብክዎን ንዓ ዝበለኒ የለን። ምስ ክልተ፣ ምሳኻ፣ ምስ ወዲ ኳዳ፣ ምስ ኣወል ስለ ዝነበርኩ ግን ስዒበኩም ሰሪሐ ነይረ። ኣሃ፣ ምስ ሰላም ጎይቶም፣ ምስ ሰላም ጎይቶም ብዙሕ ሰሪሐ ኣለኹ፣ ባይ ዘ ወይ፣ ብዙሕ ሰሪሐ ኣለኹ ምስኣ። ኣብ ዩቲዩብ ከማን ኣለዋ እተን ፊልምታት። ሕጂ ሓቅኻ ኢኻ፣ ናተይ ኢለ ኣይሓዝኩዋን፣ ግን ሓንቲ መዓልቲ ኣይ ሆፕ ከምዚ ሓባራዊ ኮይኑስ፣ ደሓን ድሕር ወረገይ ከምዚ ዶክተር ገለገለስ የምሕረለይ። ኩሉ ድዩ ሰዓርከይ ፎርማ ደኣ ኣሎ እንዶ፣ ንኹሉ እኮ ኢኻ ትኾን። ንጉስ ጸላም እንታይ ነይሩ ካራክተር ናትካ? እሳ ጽብቕቲ እያ። ኮይነ እየ ተዋሲእዋ። ብጣዕሚ ኢኻ ጽቡቕ ተዋሲእኻ፣ ሰብ ብጣዕሚ ፈትይዋ። ምስ ቄሳር ዛይና ዝሃሉ ሰላም ይሃሉ። እቲ ጠባይ ጽቡቕ ኢኻ ኣምጺእካያ፣ ጽቡቕ ኢኻ ተዋሲእካያ። ቀሊል ጠባይ ኣይኮነን እያ። ናይ ብሓቂ ጥዑም ተዕልለኒ ኣለኻ። ሓባይብና ከይሰልችዎም ግን ማይ ሰቲና ክንምለስ። ናብ ዝኾነ ከይተብሉ በጺሕና።